መንፈስ ቅዱስ አሃዱ አምላክ አሜን። 30 መጋቢት ወርሃው በዓሉ መጥምቁ ዮሐንስ ከምኡውን ማርቆስ ወንጌላዊኡ በረኸቶምን ረድኤቶምን ምስ ኩላትና ህዝበ ክርስቲያን ይኹን። ናይ ዕለቱ ንባብ መልእኽቲ ጳውሎስ ናብ ዕብራውያን ምዕራፍ 11 ካብ ፍቕዲ 32 ክሳብ 35 እንታይ እሞ ክብለኩም እየ ብዛዕባ እኒ ገዴዎን፣ እኒ ባርቅ፣ እኒ ሳምሶን፣ እኒ ዩፍታሄ፣ እኒ ዳዊት፣ እኒ ሳሙኤል ከምኡውን ብዛዕባ ነቢያት ከየዘንትወልኩም ግዜ የብለይን። ነሳቶም ብእምነት መንግስታት ሰዓሩ፣ ብቕንዕና መርሑ፣ ነቲ እግዚኣብሔር ኣተስፊዎም ዝነበረ ረኸቡ፣ ኣፍ ኣናብስ ዓፀው፣ ዝባላዕ ሓዊ ኣጥፉ፣ ካብ ስሕለት ሰይፊ ደሓኑ፣ ኣብ ድኻም በርትዑ፣ ኣብ ውግእ ሓየሉ፣ ሰራዊት ጸላእቲ ሰዓሩ። ካልኣይ መልእኽቲ ጴጥሮስ ምዕራፍ 3 ካብ ፍቕዲ 3 ክሳብ 6 ኣብተን ዳሕሮት መዓልታት ብኽፉእ ፍትወት ስጋኦም ዝመላለሱን ዘላጉፁ መላገፅትን ከም ዝመፁ ቅድሚ ኩሉ እዚ ይፍለጡ። ንሳቶም ተስፋ ምጽኣቱ ደኣ ኣበይ ኣሎ? ካብታ ኣቦታትና ዝሞቱላ መዓልቲ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ ክብሉ እዮም። ሰማያት ካብ ጥንቲ ብቓል ኣምላኽ ከም ዝነበረ ምድሪ እውን ካብ ማይን ብማይን ከም ዝተፈጥረት ኮነ ኢሎም ይርስዕዎ። ግብረ ሃዋርያት ምዕራፍ 12 ካብ ፍቕዲ 6 ክሳብ 18 መልኣኽ እግዚኣብሔር ንጴጥሮስ ካብ ቤት ማእሰርቲ ከም ዘውፅኦ። ሄሮድስ ንጴጥሮስ ናብ ፍርዲ ከቕርቦ ሓሲቡ ነበረ። እንተኾነ በታ ናብኣ እተውግሕ ለይቲ ጴጥሮስ ኣብ መንጎ ክልተ ዓቀይቲ ብክልተ መቆሕ ተኣሲሩ ደቂሱ ነበረ። እቶም ሓለውቲ ከዓ ኣብ ኣፍ ደገ እቲ ቤት ማእሰርቲ ኮይኖም ይሕሉ ነበሩ። እነሆ ከዓ መልኣኽ እግዚኣብሔር ተረእየ። ኣብታ ቤት ማእሰርቲ ከዓ ብርሃን አንጸባረቐ። ንጴጥሮስ እውን መሰንገሊኡ ተንኪዩ ቀልጢፍካ ተንስእ ኢሉ ኣበራበሮ። እቲ መቃውሕ ድማ ካብ ኣእዳው ወደቐ። እቲ መልኣኽ ከዓ ተዓጠቕ ኣሳእንካ እውን ኣእቱ በሎ። ንሱ ድማ ከምኡ ገበረ። እቲ መልኣኽ ከዓ ክዳንካ ተኸደን እሞ ሰዓበኒ በሎ። ጴጥሮስ እውን ወፂኡ ሰዓቦ። እንተኾነ ራእይ ዝርኢ ዘሎ ይመስሎ ነበረ እምበር እቲ ብመልኣኽ ዝኾነ ሓቂ ምዃኑ ኣይፈልጥን ነበረ። ነቶም ነታ ቀዳመይትን ካልአይትን ማዕጾ ዝሕሉ ምስ ሓለፉ ናብታ ናብ ከተማ እተምርሕ ማዕጾ ሓፂን በጽሑ። ባዕላ እውን ትኸፍተተሎም። ወፂኦም ከዓ ሓንቲ መንገዲ ሓለፉ። ሽዑ እቲ መልኣኽ ሓደጎ። ጴጥሮስ ናብ ልቡ ምስ ተመልሰ ድማ እግዚኣብሔር መልኣኹ ልኢኹ ካብ ኢድ ሄሮድስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሓነኒ ሕጂ ብሓቂ ፈለጥኩ በለ። ምስ ተፈለጦ ናብ ቤት ማርያም ኣዴእቲ ማርቆስ ዝበሃል ዮሐንስ መጸ። ኣብኡ ከዓ ብዙሓት ተኣኪቦም ይጽልዩ ነበሩ። ጴጥሮስ ነቲ ናይ ቀጽሪ ማዕጾ ኳሕኳሕ ምስ ኣበለ ሮዳ እትበሃል ኣገልጋሊት ክትሰምዖ ወፀት። ንሳ ድምፂ ጴጥሮስ ምዃኑ ምሳለለየት ብታሕጓስ ዝኣክል ነቲ ማዕጾ ከይከፈተት ናብ ውሽጢ ጎየየት። ጴጥሮስ ኣብ ኣፍ ደገ ደው ኢሉ ኣሎ እናበለት ኣበሰረቶም። ንሳቶም ግና ተጸሊልኪ ኢኺ ይብልዋ። ንሳ ከዓ ከምኡ ከም ዝኾነ ኣረጋገጸት። ሽዑ መልኣኹ እዩ ዝኸውን በሉ። ጴጥሮስ ግና መመሊሱ ኳሕኳሕ ይብል ነበረ። ምስ ከፈቱ ከዓ ረኣይዎ እሞ ተገረሙ። ንሱ ግና ስቕ ክብሉ ብኢዱ ኣመልከቶም። እግዚኣብሔር ኣብ ቤት ማእሰርቲ ከመይ ገይሩ ከም ዘውፅኦ ከዓ ኣዘንተወሎም እሞ ነዚ ነገር እዚ ንያዕቆብን ነቶም ኣሕዋቱን ንገርዎም በሎም። ካብኡ ወፂኡ ከዓ ናብ ካልእ ስፍራ ከደ። ወንጌለ ሉቃስ ምዕራፍ 1 ካብ ፍቕዲ 26 ክሳብ 39 ብስራት ልደት ኢየሱስ ክርስቶስ። ብሳልሰይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ። ንሳ ካብ ቤት ዳዊት ንዮሴፍ ዝስሙ ሰብኣይ ተሓፂያ ነበረት። ስምታ ድንግል ከዓ ማርያም እዩ። እቲ መልኣኽ ናብቲ ንሳ ዝነበረቶ ኣትዩ ሰላም ንዓኺ ኦ ምልእተ ጸጋ እግዚኣብሔር ምሳኺ እዩ፣ ንስኺ ካብ ኣንስቲ ዝተባረኪ ኢኺ በላ። ንሳ ድማ ምስ ረኣየቶ
በቲ ቃሉ ኣዝያ ሰንበለት እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት። እቲ መልኣኽ ከዓ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹሞ ኣይተፍርሒ፣ እንሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ። ንሱ ዓብዪ ክኸውን ወዲ ትልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ህዝቢ እስራኤል ንዘለኣለም ክነግስ እዩ። መንግስቱ ከዓ መወዳእታ የብላን በላ። ማርያም ድማ ነቲ መልኣኽ ኣነ ድንግል እየ፣ እዚ ነገር እዚ ከመይ ኢሉ ክኸውን ይኽእል በለቶ። እቲ መልኣኽ መሊሱ መንፈስ ቅዱስ ኣባኺ ክወርድ እዩ፣ ሓይሊ ልዕል እውን ከጽለልኪ እዩ። ስለዚ ከዓ እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። እኒ ኤልሳቤጥ እታ ዘመድኪ እኳ ኣብ እርጋና ወዲ ጠኒሳላ። እታ መኻንት ትበሃል እዚ ሳድሳይ ወርሓ እዩ፣ ከመይ ንእግዚኣብሔር ዝሰኣኖ የልቦን በላ። ማርያም ድማ እኔኹ ኣነ ባርያ እግዚኣብሔር እየ፣ ከምቲ ዝበልካኒ ይኹነለይ በለቶ። ብድሕሪ እዚ እቲ መልኣኽ ካብኣ ከደ። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ